ፋርማጆይ መን ወሲድዎ፧ ኣብ ስራሕካን ህይወትካን ኣገራሚ ለውጢ እትፈጥር ዛንታ። ደራሲ ዶክተር ስፐንሰር ጆንሰን። ተርጓሚ ኣብርሃም ዮሃንስ ወዲ ዕቋር። ኣርታዒ ስዒድ ሳልሕ። ተራኺት ኣርያም ጎይትኦም። ፋርማጆይ መን ወሲድዎ፧ ፋርማጆይ መን ወሲድዎ፧ ብቕልል ዝበለ ምሳሌ ብዛዕባ ለውጢ እትጸዊ ዛንታ እያ። ኣደናቕን ኣነቓቓሕን ዛንታ ኣርባዕተ ኣብ መሽጎራጉር ፋርማጆ እናማእረሩ ዝነብሩ ጠባያት ትትርኽ። ፋርማጆ ተምሳላዊ መግለጺ እዩ። ኣብ ህይወትና ክህልወና እንደልዮ ናይ ስራሕ ብልጽግና፣ ሓጎስ፣ ገንዘብ፣ ዕዉት ዝምድና፣ ሓላፍነት፣ ጥዕና፣ ሰላም ኣእምሮ፣ ወዘተ ንምግላጽ ዝተዋህበ ምሳሌኣዊ ግዛዕ ማለት ኦብጀክት እዩ። እቲ መሽጎራጉር ድማ ነቲ ኣብ ህይወትና እንደልዮ ነገር ንኽንጭብጥ እንሓልፎ ወይ እንኸዶ መንገዲ እዩ። እዚ መንገዲ ማሕበራት፣ ትካላት፣ ስድራ ቤትና፣ እንነብረሉ ሕብረተሰብ፣ ወዘተ ይውክል። ፋርማጆኻ እንታይ እዩ፧ ገንዘብ፣ ሓዳር፣ ትምህርቲ፣ ሓላፍነት፣ ዕዉት ዝምድና፣ ጥዕና፣ ዝና እንታይ እዩ፧ ንፋርማጆኻ ኣብ ምድላይ ኣብ እትገብሮ ጉዕዞ ገለ ነገር እንተዘጋጥመካ እንታይ ምገበርካ፧ ከመይ ዝበለ ጠባይ እዩ ዘለካ፧ ኣብ ከባቢኻ ንዘጓንፉ ለውጢ ቀልጢፍካ ተለሊ ዶ፧ ንዘጓነፈ ለውጢ ቅልጡፍ ስጉምቲ ትወስደሉ ዶ፧ ንዘጓንፈካ ለውጢ ተቐቢልካ ተኾርሚኻ ዲኻ ትነብር፧ ወይስ ነቲ ኩነታት ተቐቢልካ ስጉምቲ ትወስድ፧ ከመይ ኢኻ፧ ምትእኽኻብ። ኣብ ካልኣይ ደረጃ ብሓንሳብ ዝተማሃሩ ናይ ግዳም ምርኻብ ግብጃ ስለ ዝነበሮም ብሓደ ኣምሰዩ። ሕድሕድ ደሃይ ክተሓታተቱን እንታይ ከም ዘሕለፉ ዝያዳ ከዋግዑን ብምባል ቆጸራ ስለ ዝሓዙ ንጽባሒቱ ንምሳሕ ተራኸቡ። ኣብታ ምውቕቲ ሰንበት ድሕሪ ምሳሕን ዋዛን ናብ ዕቱብ ዕላል ሰገሩ። እታ ኣብ ክፍሎም ኣዝያ ህብብቲ ዝነበረት ሰላም፣ "ህይወት ካብቲ ኣብ ትምህርቲ ከለኹ ዝሓስባ ዝነበርኩ ተፈልያትኒ። ብዙሕ ነገር ተለዋዊጡ" ብምባል ወግዒ ጀመረትሎም። "ሓቅኺ ኣለኺ" ናትናኤል ተዳህየ። ኩሎም ኣብ ናይ ስድራ ቤቱ ንግዲ ከም ዝሰርሕን ምቹእ ናብራ ከም ዘሕልፍን ስለ ዝፈልጥዎ፣ ብናይ ሰላም ሓሳብ ምስምምዑ ኣዝዩ ኣገረሞም። "ግን ኣስተብሂልኩምሉ ዶ? ነገራት ክቀየር ከሎ ንሕና ክንቅየር ዘይንደሊ ምዃንና?" ሕቶን ትዕዝብቱን ዘማእከለ ሓሳባት ወሰኸላ ናትናኤል። "ለውጢ ስለ ዘፍርሓና ንምልዋጥ ንቃወም ኢና" ሮቤል ተዛረበ። "ዋእ ሮቤል፣ ኣብ ናይ ኩዕሶ ጋንታ ንስኻ እኳ ኢኻ ሓለቓ ጋንታ ነይርካ። ካባኻ ፍርሒ ትብል ቃል ክትወጽእ ሓሲበ ኣይፈልጥን" ጀሚላ ብምግራም ተዛረበት። ካብ ዕዮ ገዛ ክሳዕ ምምሕዳር ካምፓኒታት ዝበጽሕ ዝተፈላለየ ኣንፈት ህይወት ዘለዎ ዕዮ ይመርሑ እኳ እንተነበሩ፣ እቲ ዝተመከርዎ ስምዒት ሓደ ብምዃኑ ኣገረሞም። ነዚ ሓቂ ምስ ኣስተብሃሉ ድማ ብሓባር ክርትም ኢሎም ሰሓቑ። ኣብዘን ዝሓለፋ ዓመታት ብምሉኦም ዘይተጸበይዎ ለውጢ ጎኒፍዎም እዩ። ነዚ ክምክቱ ብዙሕ ነገር ፈቲኖም። ከመይ ጌርካ ትሕዞ ኣብ ዝብል ከም ዘይተዓወቱ ዝቕበልዎ ክውንነት እዩ። "ፍርሒ ንለውጢ ምስ በልካ እንታይ ዘኪረ መስለኩም?" ሚካኤል ሓሳቡ ክህብ ጀመረ። ኣብ ስራሕና ዓብ ለውጢ ጎኒፍና። እንታይ ከም እንገብር ድማ ሕርብት ኢሉና። በዚ ከየስተኻኸልናዮ ኸሲርና። ድሕሪ ቁሩብ ዕረፍቲ ዘረብኡ ብምቕጻል፣ "እዚ ክብለኩም ግና ክሳዕ እታ ንኹሉ ነገራት ዝቐየረት ዛንታ ንሰሚዑ። ከመይ ድያ?" ቅልጥፍ ኢሉ ናትናኤል ሓተተ። "ንለውጢ ብኸመይ ይርእዮ ዝቐየረትኒ ዛንታ እያ። ካብ ምኽሳር ናብ ምርካብ፣ ከምኡ እውን ከመይ ኢልካ ተዓይር እያትኒ። ብድሕሪ እዚ ነገራት ኣብ ስርሐይን ህይወተይን ብቕልጡፍ ክመሓየሹ ክኢሎም። ሓቂ ይሓይሽ፣ ኣብ መጀመርታ ክሰምዓ ከለኹ ከምዚ ኣብ ትምህርቲ ንገብሮ ጽውጽዋያት ስለ ዝመሰለትኒ ኣሰልችያትኒ ነይራ። ለውጢ ከጓንፍ እንታይ ትገብር ምስ ተረዳእኩ ግን ነብሰይ ነዚ ቀሊልን ፍሉጥን ነገር ክትሪኦ ብዘይምኽኣላ እያ ዝሓፈርኩላ። እቶም ኣብታ ዛንታ ዘለዉ ኣርባዕተ ጠባያት ንዝተፈላለዩ ገጻት ህይወተይ ዘንጸባርቑ ምዃኖም ምስ ተረዳእኩ ከም ምንም ክኸውን ከም ዘለኒ ወሲነ። ተለዊጠ ድማ። ኣብ ነብሰይ ዝመጸ ለውጢ ምስ ተዓዘብኩ ንገለ ደቂ ስርሐይ ኣካፊለዮም። ንሶም ድማ ናብ ካልእ ኣሰጋጊሮማ። ዝበዛሕና ኣብ ነብስና ብምርዓምና ስራሕና ካብ ናይ ዝሓለፈ ክመሓየሽ ጀሚሩ። ከምቲ ናተይ ድማ ኣብ ህይወቶም ዝተቐየሩ ክዛረቡላ ጀሚሮም። ገለ ሰባት ግን ወላ ሓንቲ ከም ዘይረኸቡላ ይዛረቡ፣ ወይ እውን ኣቐዲሞም ዝፈልጥዎን ከም ዝገበርዎን ይገልጹ። ገለ ድማ ድሮ ዝፈልጥዎን ግን ከኣ ክመሃርዎ ዘይደልዩ ኮይኖም ትረኽቦም። ሓደ ካብ ላዕለዎት ሓለፍትና ክርዕሞ ምስ ከበዶ፣ "እዚ ብዘይካ መጥፍኢ ግዜ ወላ ሓንቲ ኣይኮነን" ምስ በለና፣ እቶም ድሮ ነቲ ዛንታ ዝፈልጥዎ ሰባት ምስ ሓደ ጠባይ ናይቲ ዛንታ ብምትእስሳር፣ "እቲ ሓድሽ ክመሃር ዘይደሊ ብፍጹም ኣይቅየርን" ኢሎም ሓጪጮምሉ። ሚካኤል ነዊሕ ስለ ዝተዛረበ ንኸዕርፍ ንኹሎም እናተመልከተ ስቕ በለ። "እዋእ፣ እንታይ ድያ እታ ዛንታ?" ብህንጡይ መንፈስ ሓተተት ሰላም። "ፋርማጆይ መን ወሲድዎ?" መለሰ ሚካኤለ። ብምልኦም ክርትም ኢሎም ሰሓቑ። "ድሮ ፌተይ ኣለኹ። ፍቓድካ ተኾይኑ ዘይትነግረና። ምናልባት ገለ ነገር ንረኽበላ ንኸውን ኢና።" ሰሓቑ ኣብ ገጹ እንከሎ ተዛረበ ሮቤል። "ጸገም የለን፣ ካብ ዝገርመኩም ግዜ ትወስድና" ብምባል ዛንታ ፋርማጆይ መን ወሲድዎ ክጸውየሎም ጀመረ። ነዊሕ ዓመታት ይገብር ኣብ መሽጎራጉር ዝነብሩ ኣርባዕተ ጠባያት ነበሩ። መኣዛን ደስታን ዝህቦም መግቢ ድማ ፋርማጆ ነበረ። እቶም ክልተ ነፍናፍን ህጹጽን ዝበሃሉ ኣናጹ ክኾኑ እንከለዉ፣ እቶም ክልተ ድማ ክንዲ ኣናጹ ቁመት ዘለዎም ሄርሞንን ሃይለን ዝበሃሉ ልክዕ ናይ ሰብ ተግባርን ምስልን ዘለዎም እዮም። ደቀቕቲ ብምዃኖም ከነስተብህለሎም ኣይንኽእልን። ኣተኲርና ምስ እንምልከቶም ግን ተኣምር ዝኾነ ነገራት ነስተብህለሎም። እዞም ሰባትን ኣናጹን መዓልታዊ ብሉጽ ፋርማጆ ንምርካብ ኣብ ምእላሽ ይጽመዱ። ነፍናፍን ህጹጽን በቲ ዘለዎም ቀሊል ሓንጎልን ደመ ነፍስን ተመሪሖም ዝደለይዎ ፋርማጆ ብምርካብ ከምቲ ኣናጹ ዝገብርዎ ገይሮም ይበልዑ። ሃይለን ሄርሞንን ነቲ ዝተሓላለኸ ኣእምሮኦም ብዙሕ እምነቶምን ስምዒቶምን ተጠንቂቖም ደስታን ዓወትን ዝፈጥረሎም ፍሉይ ፋርማጆ ኣብ ቀጽሪ ቁጽሪ 3 ንምርካብ ይንቀሳቐሱ። እዞም ሰባትን ኣናጹን ፍልልይ እኳ ተለዎም ዘራኽቦም ግን ኣሎ። ንግሆ ስፖርታዊ ዕምቆት ብምልባስ ነታ ንእሽተይ ቤቶም ገዲፎም ኣብ መሽጎራጉር ፋርማጆ ንምርካብ ይቀዳደሙ። እቲ መሽጎራጉር ሕልኽላኽ ኮረድዮን ውሻጠን ኮይኑ ኣብ ገለ ክፋል ናይቲ መሽጎራጉር ምቁር ፋርማጆ ይርከቦም። ገለ ክፋል ድማ ዓይንኻ ዘንቁረካ ዘይትርእየሉ ህልም ዝበለ ጸላም ኣለዎም። ኣብቲ ቦታ ምስ እትኣቱ ንኽትጠፍእ ቀሊል እዩ። ነቲ ዘጽንዖ ግን ደስታ ህይወት እትረኽበሉ ምስጢራዊ መንገዲ ሓዚእሎም እዩ። ነፍነፍን ህጹጽን ደጋጊምካ ብምፍታን ፋርማጆ ይረኽቡ። ብጉያ ናብቲ ኮረድዮ ይኸዱ እሞ ጥርሑ ምስ ዝጸንሖም መንገዲ ቀይሮም ናብ ካልእ ይኸዱ። ደጊሞም ድማ ኣይመለስዎን። ነፍናፊ በቲ ሓያል ኣፍንጭኡ ነቲ ፋርማጆ ይሽትቶ። ህጹጽ ድማ ፊት ፊት ይገጥሞ። ከምቲ ንጽበዮ ይጠፍኡን ምስ መንደቕ ይላግዑን እዮም። ግን ከኣ ቀልጢፎም መንገዶም ይረኽቡ። ከምቶም ኣናጹ ሃይለን ሄርሞንን ንምምሃርን ምሕሳብን ሕሉፍ ተመክሮኦም ይጥቀሙ። በቲ ሓያል ሓንጎሎም ድማ ዝተራቐቐ ድልያ ፋርማጆ የካይዱ። ገለ እዋን ጽቡቕ ክኸዱ እንከለዉ፣ ገለ እዋን ድማ እቲ ሰብኣዊ እምነቶምን ስምዒቶምን ኣብቲ መሽጎራጉር ዝተሓላለኸን በዳህን ህይወት ከሕልፉ ይድርኾም እዩ። ነፍናፊ፣ ህጹጽ፣ ሃይለን ሄርሞንን ዝሓልፍዎ መንገዲ ብዘየገድስ ዝደለይዎ ይረኽቡ እዮም። ሓደ መዓልቲ ድማ በብመንገዶም ከምቲ ዝደለይዎ ዓይነት ፈርማጆ ኣብ ቀጽሪ ቁጽሪ 3 ረኸቡ። ንግሆ ንግሆ ዕጥቆም ለቢሶም ናብ ቀጽሪ ፋርማጆ ቁጽሪ 3 ምኻድ ተተሓሓዝዎም። ኣብቲ መዓርፎኦም ኣብ ዝበጽሑሉ ነፍናፍን ህጹጽን ሳእኖም ብምእሳር ኣብ ክሳዶም የቐምጥዎም። ፋርማጆም እናበልዑ ድማ ዓለሞም ይርእዩ። ዝኾነ ነገር ምስ ዘጓንፎም ሳእኖም ኣብ ክሳዶም እዩ። ሃይለን ሄርሞንን ኣብ ፈለማ መዓልታት ቀልጢፎም ብምትሳእ ነቲ ዝጽበዮም ዝነበረ ኮላሶ ፋርማጆ ይሃጹ ነበሩ። ድሕሪ ግዜ ግን እቲ ወትሩ ዘካይድዎ ዝነበሩ ንጥፈታት ከሰልችዎም ጀመረ። ደንጉዮም ክትንስኡን ቀስ ኢሎም ክዳኖም ክለብሱን ጀመሩ። እቲ ፋርማጆ ኣበይ ኣሎን በየን ትኸዶን ስለ ዝፈለጡ ምህዋኽ ገዲፎሞ እዮም። ነቲ ፋርማጆ መን ኣምጺዎ ተዘይፈለጡ ኣብኡ ከም ዝጸንሖም ግን ርግጸኛታት እዮም። ሃይለን ሄርሞንን ኣብ ቀጽሪ ፋርማጆ ቁጽሪ 3 ምስ በጽሑ ኣብ ቤቶም ዘለዉ ኮይኑ ይስምዖም። ዕጥቆም ኣውጺኦም የንጠልጥልዎም፣ ሳእኖም ድማ ብሻባቶ ይትክእዎም። ገለ ዓይነት ምሽ? ሃይለ ተዳሄ። ደጊም ንዘለኣለም ዝኾነና ፋርማጆ ረኺብና በሎም። ውሕስነት ስለ ዝተሰምዖም ተደሰቱ። እቲ ኣብ ቀጽሪ ፋርማጆ ቁጽሪ 3 ዝረኸብዎ ናቶም ኮይኑ ስለ ዝተሰምዖም ኩሉ ማሕበራዊ ንጥፈታቶምን ቤቶምን ኣብ ጥቕኡ ደኮኑ። ዝያዳ ቤቶም ኮይኑ ክስምዖም ብምባል ክሸላልምዎ እውን ጀመሩ። ኣብቲ መንደቕ ፋርማጆ ብምስኣል ከምዚ ኢሎም ጸሓፉ። ፋርማጆ ምሕላው ሕጉስ ይገብረካ። ሃይለን ሄርሞንን ኣዕሩኽቶም ነቲ ኮምራ ፋርማጆ ክርእይዎ ብምባል ናብቲ ቀጽሪ ፋርማጆ ቁጽሪ 3 የምጽእዎም እዮም። ገለ ዓይነት ፋርማጆ ምሽ? ብምባል ብኹርዓት ይሓትዎም። ገለ እዋን ከማቐልዎም እንከለዉ፣ ገለ እዋን ድማ ጥራዮም ይሰድዎም። እዚ ፋርማጆ ንዓና ዝተሓዘ እዩ። ሃይለ ተዛረበ። ሓድሽ ፋርማጆ ጎሪሱ እናበልዐ፣ ነዚ ፋርማጆ ክንረክብ ብዙሕ ለፊዕና ኢና በሎም። ዝኣኽሎ ስለ ዝበልዐ ዝርግሕ ኢሉ ደቀሰ። እዞም ደቀቕቲ ሰባት ምሸት ምሸት ከብዶም ብፋርማጆ መሊኦም ዕንክይኪ እናበሉ ንቤቶም ይኸዱ። ብርእሰ ተኣማንነት ድማ ንንግህኡ ይምለሱ። ድሕሪ ግዜ ግን ጽጋብ ስጋብ ጫፍ ኣፍንጭኦም ስለ ዝበጽሐ ኣብ ከባቢኦም ዝኸውን ዘሎ ምዕዛብ ክሳብ ዝስእኑ ብጽጋብ ሰኸሩ። ነፍናፍን ህጹጽን ናይ ወትሩ ተግባሮም ኣየቋረጹን። ጋሕጋሕ ምድሪ ተሲኦም ናብ ቀጽሪ ፋርማጆ ቁጽሪ 3 ይበጽሑ። ቅድሚ ምብልዖም ሓድሽ ነገር ተኸሲቱ ከይህሉ ነቲ ፋርማጆ ኮሊሎም ይምልከትዎ። ብድሕሪ እዚ ነብሶም ኣመቻቺኦም እናቋረፉ ፋርማጆኦም ይቋደሱ። ሓደ ንግሆ ከም ኣመሎም ናብቲ ቀጽሪ ምስ በጽሑ ግን ፋርማጆ ኣይጸንሖምን። ብፍጹም ኣይተገረሙን። ወትሩ እቲ ፋርማጆ በብቑሩብ ክጎድል ይዕዘብዎ ብምንባሮም ንነብሶም ነቲ ዘይተርፍ ለውጢ ኣዳልዮማ እዮም። ዝኸበርኩምን ዝኸበርክንን ተኸታተልቲ ሓጻር ዛንታ ፋርማጆይ መን ወሲድዎ? ቀዳማይ ክፋል ኣብዚ ዛዚምና ኣለና። ካልኣይ ክፋል ኣብ ዝቕጽል መደብና ተኸታተሉ። ንዝያዳ መደባትና ክትከታተሉ ድማ ቻነልና ላይክ፣ ሳብስክራይብ፣ ሼር ግበርዋ። ወድሓንኩም። ሲኔማ ሰመረ።